سينما سمرة كابيزي رابيزي حيلنا للنار فلتت حبوس دستا صحاب سني ترفتا نغسل النهار سينما سمرة سلام زخبركم تخطاتلتي مدب سبورت نلومي تنتناوي تحستو مدرخ 12 تور دي فرانس حزنا لكم قريبنا لنا سناي مكتتال أبز مدرخ زي بينيام رابعي كوينو كود انكولو اتزعابيه ناي نطبي كسارا زغات امو اب مزازمي قصبتاوي زحازو درجه زي كونس اتي اب مبل 45.8 كيلومتر زنبره ماكلاي سبرينت مالت انترميديتيو اب ماكلاي سبرينت اتبينو هاديمو وعلو زنبره بابتيست فيس تروفر نت ناي مجمريا 25 وسيدو كاب دحريو اب زنبره بيليتونغن غانتا ليدل تريك نمادس بيدرسن مدغاف زر ايتو ودابه زلعل نيرو بيدرسن بمسعاب 20 نطب خوسد انكولو فيليبسن 16 كمون ميرلير 14 نطبي كحفصو كيلوم يوم بينام جرماي ابز ماكلاي سبرينت ابتوم قداموت 5 درجاتات كياتو مترافو وحد نطبታት حيزو كترف غير وايو اب كم زبله ناي نطبي طمطم ماكلاي سبرينت كمتي ناي موداتا مزازمي مسمر وساني مخانو ترديكا زي مستاف وي اب مسرع مالت بوزيشنن صقم بمقطامو نبيدرسن ناي 4 نطبي فللي كفتر عدل هيبو الله نزان قطليا ماليا زغبر زلو قلس حجي ناب 4 اوي قلس مالت فور واي باتل تغير له نفس وقفهم تقدادمتي زلوهم بليج اند خمتن ترا تعذيبنا ماديس بيدرسن ب 357 نطبي مرح زلو تقداداماي كوينو بيدرسن حيال زخونت غانتا ليدل تريكالاتو غانتو اب ماكلاي سبرينتن اب مقصصار زغاطمو متقعدتاتن بلوط سرحات سرح زلا نسو اب برختي بوتاتات تتصاوارنت زلو بمخانو اب زغصلو مسغاغري مدرخات نطبታት ናይ ምእካብ ዓቢ ተኽእሎ ኣለዎ ድኽመት ፔደርሰን ኣብ ናይ ሞዳታ መስመር ማለት ፍላት ፒር ባንች ስፕሪንት ካብ መርሌርን ፊሊፕሰንን ቁሩብ ዝተሓተ ናይ ፍጥነት ዓቕሚ ዘለዎ ቢንያም ግርማይ 317 ነጥቢ ብምእካብ ካልኣይ ደረጃ ሒዙ ዘሎ ብሉጽ ተቐዳዳማ እዩ ቢንያም ኣብ በረኽቲ ቦታታት ካብቶም ዝሓየሉ ስፕሪንተራት ንላዕሊ ተጻዋርነት ኣለዎ እዚ ማለት ውድድራት እናኸረሩን ኣኽራናት እናብዝሑን ክኸዱን ከለው ንሱ ካብ ሜርሌርን ፊሊፕሰንን ንላዕሊ ነጥቢ ክሓፍስ ይኽእል እዩ ድኽመቱ ኣብ ስፕሪንት ዝግበረሉ ናይ መወዳእታ ካሊኢታት ምስቲ ዘለዎ ዓቕሚ ሓደ ግዜ ብሰንኪ ናይ ምስራዕ ማለት ፖዚሽንን ጸገማት ንበይኑ ክጋደልን ቦታ ንምሓዝ ብዙሕ ጸዓት ከፍስስን ይረአዩ ንዕዑ ዝመርሕ ሓያል ናይ ስፕሪንት መሳርዕ ማለት ሊድ ኣውት ትሬን ብዘይ ምንባሩ ጸቕጢ ይፈጥረሉሎ ያስፐር ፊሊፕሰን 311 ነጥብታት በመሓዝ ሳልሳይ ደረጃ ዘሎ እዩ ብሉጽ ናይ ቅድሚት መሪሕነት ማለት ሊድ አውት ትሬን ካብ ጋንትኡ አልፒሲን ይረክባሎ ኣብ ዝሓለፈ መድረኻት ጸገማት እኳን ተጋጠሞ ሎሚ ግዳ ጎማ ነፊስ ወንከሎ ሳልሳይ ምውጽኡ ዘይናዓቕ ናይ ፍጥነት ብቕዓት ከም ዘለዎ ዘርኢ እዩ ቲም መርሌር 307 ነጥቢ ብምእካብ ራብዓይ ደረጃ ኣሎ ኣብዚ ሎሚ ዓመት ቱር ዲ ፍራንስ ካብ ዝወዳደሩ ዘለው ባንች ስፕሪንት እቲ ዝበለጸ ናይ መወዳእታ ፍጥነት ዘለዎ ንስዩ ድሮ 3 ዓወታት መዝጊቡሎ ብፍላይ ሎሚ ኣብ መድረኽ 12 ዝተዓዘብናዮ ጋንትኡ ሊድ አውት ንምግባር ዘካየድዎ ኣዝዩ ብሉጽ ስራሕ ቢንያም ካብ ጋንታ ኤንኤስኤን ክረኽቦ ንደልዮ ዘለና ዝናኣድ ስራሕ እዩ ድኽመቱ ኣብ በረኽቲ ቦታታትን ኣኽራናትን ዝሓልፉ መድረኻት በቐሊሉ ናይ ምትራፍ ዕድል ስለ ዘለዎ ኣብ ዝቕጽሉ ከበድቲ መድረኻት ብዙሕ ነጥቢ ክእክብ ተባሂሉ ኣይግመትን ቢንያም ነቲ 40 ነጥቢ ፍልሊ ኣጽቢቡ ቀጠልያ ማልያ ንምውሳድ ኣብ ዝቕጽለሉ ዘሎ መድረኻት ክጥቀመሎም ዝኽእሉ ስልትታት እንተለው እዚ ቱር ሕጂ ናብ ዝያዳ ከበድቲ መድረኻት ማለት ቮስጀስ ከምውን አልፕስ ይኣትሎ ንኣብነት መድረኽ 13 ሓደ ካብቶም ከበድቲ መድረኻት እዩ ከምዚኦም መድረኻት እዚኣቶም ስፕሪንተራት ከም መርሌር ዝኣመሰሉ ኣዝዮም ከበድቲ እዮም ቢንያም ግን ነዞም መድረኻት እዚኣቶም ተጻዊሩ ከሓልፎም ዓቕሚ ስለ ዘለዎ ምስ ጋንትኡ ኮይኑ ነቲ ናይ ኢንተርሚዲየት ነጥብታት ብምውሳድ ከም ዝተርፉ ክገብር ይኽእል እዩ ኣብ ዝቕጽሉ መድረኻት ቢንያም ካብቲ ናይ መወዳእታ መስመር ንላዕሊ ኣብተን ናይ ማእከላይ ስፕሪንትታት ክነጥፍ ኣለዎ ፔደርሰን በቀጻሊ ነጥብታት ይወስድ ስለዘሎ ቢንያም ንዑን ምቁጽጻር ኣብ ነፍስ ወከፍ መድረኽ ካብኡ ክተርፍ ጥራይ ዘይኮነስ ቅድሚኡ ብምእታው ዝበዝሕ ነጥቢ ክወስድ ይግባእ ኣብታት መጽእ ዘላ ሳልሰይቲ ሰሙን ኣብ ማእከላይ ኣኽራናት ዘለዎ መድረኻት ቢንያም ምስቶም ቀዳሞት ሃዲሞም ዝወጹ ጉጅለታት ማለት ብሬክ ኣዌይ ግሩፕስ ብምእታው ነቲ ቅድሚ ዓበይቲ ኣኽራናት ዝርከብ ማእከላይ ስፕሪንት ቀዲሙ ብምውሳድ ነጥብታቱ ክዕቢ ይኽእል እዩ
እዚ ናይ 40 ነጥቢ ፍልልይ ዓብ እኳ እንተመሰለ ቱርግና ናብ ከበድቲ ኣኽራናት ይኣቱ ስለ ዘሎ ንቢንያም ዝምችእ መሰጋገሪ መድረኻት ክመፁ እዮም። ቢንያም ነቲ ናይ ማእከላይ ስፕሪንታት ብምቁፅጻር ኣብ በረኽቲ ቦታታት ብምጥቃዕን ነታ ናይ ቅድሚ ዓሚ ማልያ ናይ ምምላስ ዝሕግዝ ጽቡቕ ስልታዊ ዕድል ኣለዎ። ቲም ሜርሌር ነዚ 179.1 ኪሎ ሜትር ዝንውሓቱ መድረኽ ብምዕዋት ኣብዚ ቱር መበል ሳልሳይ ዓወቱ ኣመዝጊቡሎ። እዚ ድማ ምስቲ ንሓፈሻዊ ናይ ግዜ ደረጃ ዝመርሕ ዘሎ ታዴይ ፖጋቻ ማዕረ ብምዃን ኣብዚ ዓመት ክሳብ ሕጂ ካብ ተኻይዶም ዘለዉ መድረኻት ዝበዝሕ መድረኻት ዝዓተረ ተቐዳዳማይ ገይርዎ ኣሎ። ሜርሌር ካብቶም ዘመዝገቦም 75 ዓወታት እቶም 66 ዓወታት ኣብ ጉጅለ ስፕሪንት ማለት ስፕሪንት ኦፍ ላርጅ ግሩፕ ዝመፁ እዮም። እዚ ስታቲስቲክስ እዚ ሜርሌር ኣብ ትሕቲ ልዑል ጸቕጥን ፍጥነትን ዘለዎ ናይ ውሳነን ቦታ ናይ ምምራጽ ዓቕሙን ብሉጽ ምዃኑ የርኢ። እዚ ዓወት እዚ ንጋንታ ሱዳል ኩዊክ ስቴፕ መበል 1054 ዓወታ እዩ። እቲ ዘገርም ግን እዛ ጋንታ ኣብዚ ቱር ጂሲ ንምድግጋፍ ዝያዳ ኣተኩሮ እኳ እንተሃበት ሜርሌር ግን ብዘይ ዓቢ ናይ ጋንታ ሓገዝ ንበይኑ መንገዲ ፈጢሩ ኣብተን ክልተ መድረኻት ክዕወት ተዓዚብና ኢና። ኣብ ዓለም ካብ ዘለዉ ናይ በይኖም ስልቲ ዝጥቀሙ ስፕሪንተራት እቲ ዝበለጸ ምዃኑ ዘመስከረ እዩ። ኦላፍ ኮይ ካብ ጋንታ ዴካተሎን ካልኣይ ደረጃ ሒዙ ክውድእ እንከሎ እዚ ንዕዑ ኣብ ሂወቱ መበል 29 ናይ ካልኣይ ደረጃ ውፅኢት እዩ። ኣብዚ ዓመት 2026 ጥራይ ሜርሌርን ኮይን ቀዳማይን ካልኣይን ኮይኖም ዝወድኡሎም መድረኻት ብብዝሒ ይረኣዩ ኣለዉ። ንኣብነት ኣብ ባሎይስ ቤልጅየም ቱር መድረኽ 2 መድረኽ 4 ሕጂ ድማ ኣብ ቱር ዲ ፍራንስ መድረኽ 12 ኮይ ብቕፅበት ናይ ምውንጫፍ ዓቕሚ እኳ እንተሃለዎ ምስ ሜርሌር ክናጻጽር እንከሎ ግን ኣብቲ ዝለዓለ ናይ ፍጥነት ጥርዚ ቁሩብ ይብለጽ እዩ። ኮይ ወዲ 24 ዓመት ጥራይ ብምዃኑ እዚ ተመክሮ እዚ ንመጻኢ ዓበይቲ ዓወታት ክሓፍስ ወሃቢ ተስፋ እዩ። ግናኸ ኣብዚ እዋን እዚ ብሜርሌር ተዓብሊሉ ምጽንሑ ስነ ኣእምሮኣዊ ጸቕጢ ክፈጥረሉ ተኽእሎ ኣሎ። ናይ ሎሚ መድረኽ ኒያስፐር ፊሊፕሰን ዓቢ ናይ ስነ ኣእምሮን ኣካላውን ሓይልን ፈተና እዩ ነይሩ። ውድድር ንምዝዛም 37 ኪሎ ሜትር ጥራይ ተሪፍዎ እንከሎ ፊሊፕሰን ናይ ጎማ ምንፋስ ኣጋጢምዎ። ኣብ ከምዚ ዝበለ ማእከላይ ፍጥነት ማለት 49.1 ኪሎ ሜትር ኣብ ሰዓት ዝነበረ መድረኽ ኣብ መወዳእታ 40 ኪሎ ሜትር ቴክኒካዊ ጸገም ከጋጥመካ እንከሎ ካብ ፔሌቶን ምምላስ ኣዝዩ ከቢድ እዩ። ጋንታ አልፒሲን ብቕልጡፍ ንፊሊፕሰን ሓጊዞም ኣብ ውሽጢ 2 ኪሎ ሜትር ጥራይ ማለት ኣብ መበል 35 ኪሎ ሜትር ከሎ ተመሊሱ ናብ ፔሌቶን ክጽምበር ኣኽኢሎም ኣለዉ። ናብ ፔሌቶን ንምምላስ ዝወፅእ ሓይልን ጉልበትን ኣብቲ ናይ መወዳእታ ስፕሪንት ጸላዊ ምዃኑ ዘይተርፍ እዩ። ይኹን እምበር ነዚ ኩሉ ጸገማት ሰጊሩ ሳልሳይ ኮይኑ ምውድኡ ፊሊፕሰን ዘለዎ ጸዓትን ብቕዓትን ዘርኣየ ኮይኑ ንቕድሚት ዘለዉ ናይ ስፕሪንት መድረኻት ጌና ሓደ ካብቶም ቀንዲ ተወዳደርቲ ምዃኑ ኣመስኪሩ እዩ። ኣብዚ መድረኽ ሓምሻይ ኮይኑ ዝወደአ ሚላን ፍረቲን ካብ ኮፊዲስ ካብቶም ኣብዚ ዓመት እዚ ንመጀመርያ ግዜኦም ኣብ ቱር ዝሳተፉ ዘለዉ ተቐዳደምቲ እቲ ዝበለጸ ውጽኢት ዘመዝገበ እዩ። ፍረቲን ምስቶም ኣብ ዓለም ዘለዉ ዓበይቲ ናይ ስፕሪንት ኮኸብ ተቐዳደምቲ ከም በዓል ቢንያም ፊሊፕሰን ኮይ ሜርሌር ተወዳዲሩ ሓምሻይ ምውጽኡ ንዕዑን ንጋንትኡ ኮፊድስን ዓቢ ተስፋ ዘበሰረ እዩ። መድረኽ 12 ዘርእየና ነገር እንተሃልዩ ቲም ሜርሌር ኣብዚ እዋን እዚ ብፍጥነትን ብስልትን ኣብ ፍላት ስፕሪንት መወዳድርቲ ኣልቦ ኮይኑ ከም ዘሎ እዩ። ይኹን እምበር ከም ፊሊፕሰንን ቢንያምን ዝኣመሰሉ ተቐዳደምቲ ዘለዎም ተጻዋርነትን ጽንዓትን እቲ ውድድር ናብ ከበድቲ በረኽቲ ቦታታት ኣብ ዝሰጋገረሉ ዘሎ እዋን ነቲ ናይ ሓይሊ ሚዛን ክቕይሮ ከም ዝኽእል ናይ ሎሚ መድረኽ ዓብዪ ምልክት ሂቡሎ። ኣብ ሓፈሻዊ ናይ ግዜ ደረጃ ቀዳሞት ዘለዉ ተቐዳደምቲ ብሰላም ስለ ዝኣተዉ ኣብቲ ናይ ግዜ ፍልልይ ለውጢ ኣይተመዝገበን። ይኹን እምበር እዚ ከምዚ ዝበለ ማእከላይ ፍጥነት ማለት 49.1 ኪሎ ሜትር ኣብ ሰዓት ዝኾነ ሌጣ መድረኽ ንተወዳደርቲ ናይ ግዜ ኣዝዩ ተኣፋፊ እዩ። ዝኾነ ናይ ምውዳቕ ሓደጋ ወይ ቴክኒካዊ ጸገም ካብ ካልኢታት ዘይኮነስ ብደቃይቕ ዝቝጸር ክሳራ ከስዕብ ይኽእል እዩ። ፖጋቻ ብቀዳማይ ደረጃ እናመርሐ ነዚ መድረኽ እዚ ብሰላምን ብጥንቃቐን ክሓልፎ መሪጽሎ። ምስቲ ኣብ መበል ካልኣይ ደረጃ ዘሎ ዮናስ ቬንገጋርድ ዘለዎ ናይ 3 ደቂቕን 36 ካልኢትን ዘሎ ፍልልይ ንፖጋቻ ኣብ ዝቕጽሉ ከበድቲ ናይ ኣኽራን መድረኻት ማለት ቮጀስን ከምኡውን ኣልፕስን ሓይሉ ክዕቅብ ዓብዪ ስልታዊ ረብሓ ሂብዎ ኣሎ። ኣብዚ መድረኽ እዚ ንዮናስ ቬንገጋርድ ብዓብዩ ዝፈተኖ ነገር ውድድር ክውዳእ 56 ኪሎ ሜትር ተሪፍዎ ከሎ ዘጋጠሞ ናይ ጎማ ምንፋስን ናይ ብሽክሌታ ምቕያርን እዩ። ኣብ ከምዚ ዝበለ ናይ ንፋስን ልዑል ፍጥነትን ዘለዎ መድረኽ
መድረኽ ንበይኑ ዝተረፈ ተቐዳዳማይ ናብታ ብልዑል ፍጥነት ትጓዓዝ ፔሌቶን ክምለስ ኣዝዩ ከቢድ እዩ። ኣብዚ እዋን እዚ ግን ናይ ጋንታ ተሓባበርቱ ማለት ቪክቶር ካምፐንኣርትስን ከምኡውን ኤድዋርዶ ኣፊኒ ዘርኣይዎ ናይ ሓባር ስራሕ መርኣያ ብቕዓት ጋንታ ቪዝማ እዩ። ንቬንገጋርድ ንድሕሪ ተመሊሶም ብምቕባል ኣብ ውሽጢ 4 ኪሎሜትር ጥራይ ማለት ኣብ መበል 52 ኪሎሜትር ተመሊሱ ምስቶም ቀንዲ ተቐዳደምቲ ክጽምበር ገይሮም ተዓዚብና ኢና። እዚ ድማ ቬንገጋርድ ንዝኾነ ናይ ግዜ ክሳራ ከይተቃልዐ ብሰላም ከኣቱ ሓጊዝዎ እዩ። ይኹን እምበር ኣብ መበል 24 ኪሎሜትር ክበጽሑ ከለዉ እቲ ንቬንገጋርድ ኣብ ኣኽራናት ዓቢ ሓገዝ ክህቦ ዝግብኦ ማቴዎ ጆርጎንሰን ካብ ፔሌቶን ምትራፉ ንጋንታ ቪዝማ ኣብ ዝቕጽሉ ናይ ኣኽራን መድረኻት ናይ ሓይሊ ምጉዳል ምልክት ከተርኢ ትኽእል እያ። ኢዋን ኣይሶ ነታ ንብሉጽ መንእሰይ ተቐዳዳማይ እትወሃብ ማልያ ይመርሕ እኳ እንተሃለወ ፈረንሳዊ ፖል ሴክሳስ ብ13 ካልኢ ጥራይ ተደፊኡ ኣብ መበል ካልኣይ ደረጃ ይርከብ። ሴክሳስ ኣብ ጠቕላላ ናይ ግዜ ጂሲ ውድድር እውን 5ይ ደረጃ ሒዙ ምጽንሑ ንኣይሶ ዓቢ ስጋኣት እዩ። ብተወሳኺ መወዳድርቱ ኣይዛክ ዴልቶሮ ብ46 ካልኢ ጥራይ ንድሕሪ ተሰሪዑ ስለ ዘሎ እዚ ውድድር እዚ ኣብ ዝቕጽሉ ናይ ኣኽራን መድረኻት ርኡይ ለውጢ ክረኣየሉ እዩ። ታዲይ ፖጋቻ ብ42 ነጥቢ ንማልያ ኣንበሳ ዓቐብ ይመርሕ ኣሎ። ዮናስ ቬንገጋርድ ድማ ብ27 ነጥቢ ይስዕቦ። ብልሙድ ኣገባብ እዛ ማልያ እዚኣ በቶም ኣንበሳ ዓቐብ ንምዃን ብተደጋጋሚ ሃዲሞም ብምውፃእ ብሬክ ኣወይ ብምግባር ነጥቢ ብዝእክቡ ተቐዳደምቲያ እትተሓዝ። ፖጋቻ ግን ነዛ ማልያ ክመርሓ ምኽኣሉ ኣብቶም ከበድቲ ናይ ኣኽራናት መድረኻት ንኣብነት ሻድሻይን 10ን መድረኻት ባዕሉ ብብሕቱ ሒዝዎም ብዝወፅእ ዓወታት ዝመፀ እዩ። እዚ ድማ ፖጋቻ ነቲ ውድድር ካብ መጀመሪኡ ጀሚሩ ባዕሉ ይቋጻጽሮ ከም ዘሎ ዘርኢ ናይ ሓይሊ መግለፂ እዩ። መድረኽ 12 ንተቐዳደምቲ ናይ ጂሲ ናይ ግዜ ናይ ምዕቃብን ምድላውን መድረኽ 13 እዩ ነይሩ። ዮናስ ቬንገጋርድ ዘጋጠሞ ቴክኒካዊ ፈተና ጋንትኡ ዘለዋ ብቕዓት ዘመስከረ እኳ እንተኾነ ናይ ጆርጎንሰን ንድሕሪት ምትራፉ ግን ንጋንታ ቪዝማ ሓደ ናይ ስልቲ ለውጢ ከም ዘድልዮም ዘመልክት እዩ። እቲ ኣብ መንጎ ንብሉጽ መንእሰይ ዝግበር ቅልስ ተቐዳደምቲ ማለት ዋይ ጀርዚ ካብቲ ናይ ቢጫ ማልያ ንላዕሊ ብኻሊኢታት ዝተሓሓዝ ስለ ዝኾነ ኣብ ዝመፁ መድረኻት ክሳብ መወዳእታ ዝቕጽል ውጥረት ክፍጠር ምዃኑ ፍሉጥ እዩ። ናይዚ መድረኽ መበል 12 ማእከላይ ፍጥነት 49.1 ኪሎሜትር ኣብ ሰዓት ኮይኑ ምምዝጋቡ ኣብዛ ዓመት ካብ ዝተኻየዱ ናይ ወርልድ ቱር ውድድራት እቲ መበል ራብዓይ ፈጣን ውድድር ገይርዎ ኣሎ። ኣብ ቅድሚኡ ዝነበረ መድረኽ 11 እቲ ማእከላይ ፍጥነት 50.91 ኪሎሜትር ኣብ ሰዓት ብምዃን ኣብ ታሪኽ ቱር ዲ ፍራንስ እቲ ዝፈጠነ መድረኽ ኮይኑ ተመዝጊቡ እዩ። ተቐዳደምቲ ክልተ ተኸታተልቲ መድረኻት ዳርጋ ብ50 ኪሎሜትር ኣብ ሰዓት ፍጥነት ምዝዛሞም ኣብ ልዕሊ ተቐዳደምቲ ዘስዓቦ ኣካላውን ኣእምሮኣውን ድኻም ኣዝዩ ልዑል እዩ። እዚ ማለት ተቐዳደምቲ ንነዊሕ ሰዓታት ብሓያል ውጥረት ከም ዝተጓዓዙን እዚ ድማ ኣብተን ዝቕጽላ ከበድቲ መድረኻት ናይ ብዙሓት ተቐዳደምቲ ዓቕሚ ክጽንቀቕ ከም ዝኽእልን ይእመት። ፈረንሳዊ ባፕቲስት ፌስትሮቨር ናይ ሎሚ ብሉጽ ተቓላሳይ ተባሂሉ ክምረጽ እንከሎ ብኣጋጣሚ ዝመፀ ውጽኢት ኣይኮነን። ፌስትሮቨር ኣብዛ ዓመት እዚ ጥራይ 2253 ኪሎሜትር ብመጥቃዕትን ብምህዳምን ብምጓዓዝ ኣብ ዓለም ቀዳማይ ደረጃ ሒዙ ይርከብ። ኣብ ዝሓለፋ 3 ዓመታት እውን 4653 ኪሎሜትር ሃዲሙ ብምውዓል ቀዳማይ ኮይኑ እዩ። ሎቶ ኢንተርማርቼ ከም ፕሮቲም ጋንታ መጠን ኣብ ከም ዝበለ መድረኻት ተኸታታሊ መጥቃዕቲ ብምክያድ ንጋንታኣ ናይ ሜድያታት ሸፈነን ቆላሕታን ከምኡውን ነጥብታትን ከተምጽእ ትጽዕርያ። ቬስትሮፈር ሎሚ ነቲ ናይ ፈለማ መጥቃዕቲ ብምምራሕ ንማእከላይ ስፕሪንት ከምኡውን ንጎቦታት ኮተ ዲ ላንቲ ከምኡውን ኮተ ዲ ኩዚ ብምዕዋት ነጥብታት ሓፊስ እዩ። ኣብ መወዳእታ 31 ኪሎሜትር ምስተረፎ ብፔሌቶን እኳ እንተተሓዘ ዘርአዮ ትብዓት ግን ብሉጽ ተቓላሳይ ክበሃል ብቑዕ ምዃኑ ዘመስክር እዩ። እቲ ውድድር ንምዝዛም 61 ኪሎሜትር ምስተረፎ ዘጋጠመ ናይ 20 ተቐዳደምቲ ናይ ምውዳቕ ሓደጋ ንፔሌቶን ኣብ ክልተ ክመቕሎ እንከሎ ሓደ ካብቶም ተስፋ ዝተገብረሎም ስፕሪንተራት ፌርናንዶ ጋቪያራውን ግዳይ ኮይኑ እዩ። እቲ ዝበለጸ ስልታዊ ምንቅስቓስ ዝተረኣየሉ ድሕሪ እቲ ሓደጋ እዩ። ጋንታ ሊድል ትሬክ ነቲ ውድድር ንበይና ክትቋጻጸሮ ብምጽዓር ኣዝዩ ሓያል ፍጥነት ፈጢራ እያ። ማቲያስ ስኬልሞስ፣ ኩዊን ሲሞንስ ከምኡውን ባዕሉቲ ቀጠልያ ማልያ ሒዙ ዘሎ ማዲስ ፔደርሰን ብተኸታታሊ ዘየቋርጽ መጥቃዕትታት ብምክያድ ነቶም ካብ ሓደጋ ዲሒኖም ናብ ቅጽበታዊ ውድድር ዘምርሑ ዝነበሩ ስፕሪንተራትን ሓጎስቶምን ቦታ ክዓጽውዎም ፈቲኖም እዮም።
ዕላማኦም ንከም በዓል ቢንያምን ቲመርሌርን ኣካላዊ ጸቕጢ ብምፍጣር ቅድሚት ናይ መወዳእታ መስመር ንምድካሞም እዩ ነይሩ። እዚ ምንቅስቓስ እዚዩ ድማ ነቲ ማእከላይ ፍጥነት መድረኽ ክሳብ መወዳእታ ብልዑል ደረጃ ክቕጽል ዝገበሮ። ንጽባሕ ዝካየድ መበል 13 መድረኽ ካብ ዶሌ ናብ ቤልፎርት ዝካየድ ጉዕዞ ኮይኑ 205.8 ኪሎ ሜተር ዝንውሓት እዩ። እዚ መድረኽ እዚ ናይዚ ዓመት ቱር ዲ ፍራንስ እቲ ዝነውሐ መድረኽ እዩ። ተቐዳደምቲ ካብ ዕረፍቶም ድሕሪ 2 መድረኻት ዘካየድዎ ብርቱዕ ድኻም ሒዞም እዮም ጽባሕ ናብ ዝነዊሕ ጉዕዞ ዝኣትዉ ዘለዉ። زخبركم سمعتنا نايلوم تحزونا أبز نفتصم نزي فيديو زي لايك كمون شير مقبار أي ترسعون نابلنا أب نايت صباح تنتناوي تحستو يرخبنا عوتني بنيام سسنايو سينما سمري سمري كابيزي رابيزي حيلنا للنبت فلتت حبوز دستا صحاب سوني تروفتا نغسل النهار سينما سمري عب سينما سمري تطعم زنك نحوري وعاما كوميدي دراما حلالات وزاتا سبورت فيلم